سلام سلام كورات خاتاتلتي كما يوعيلكم سلام ديكم أنا الله أملاك مسكن هميني خاتم بأركس لما عنتي يا دحر خندي جزي يا 4 معلتي دحر مش معلتي فيديو كابلي لك بيان 4 معلتي جبرية يا همز كل جزي معلتها واللق قيديتها وزور حزي نشتي عنقفاتات سلالقات أمني بقى معلتاوي كلق يا خال كنا تربشخو بقى أنا تجنو كنا تربشخو يا غنية كاب خازجن እግዚአብሔር ይመስገን ደሓን ታቕሓውን ተረኺባላ ሓደ ሓደ ቅሓውን ለይተረኸበሎ ያው ናብ ሶሻል ሚድያ ይውፃኹ ወይ ነይራ ሎማዓንቲ ግን ከውፅኦ ወይ ክነግረኩም ናይ ዓድና ነገር ካብ ስደት ነይርካ ተመሊስካ ናስራሕኻ ወይ ክትሰርሕ ትደሊኻ ወይ ከዓ ናስራሕኻ ነይርካ ትመንእሰይ ወይ ከዓ ተዓዲ بخمه الرأي يريكا مالت بونت أنا قلت إيه النجار تلو اللي نجاروزي سنة خالي الناس حاول بخالي ترش همزن حدا يهون قلت إيه النجار كنيه بتاجين جزائر مسجن جزائر يحلم به قلت أتنا جرخات نعد نجارات نعد كنتات شفنخا و أوصاخا منم تنيولي بتاع جزائر أملاك يحلم به لافتوهنا نجر كأتي يا سومن زي نايباني نبرت كتسرق ويتسرق أنيرا كتسرق تتحيزا مالت كم لطو تتحيزهم ولناكم توق كبولن به منم أنا لأهاتهم ناي سوشال ميديا التقاطات النحواتي منم حانت نجر تشفى نجر يلان تاللا أبعلا يا لا سوشال ميديا لوتصل جين لأخاتهم ومهاري ويتقام كون خيل ويكتتن قولوا لقباكم نجر كون خيل بتبقى لأخاتهم لقون نجر سيبك على أخاتهم لأخهم لا سوشال ميديا سامتيهم نجر يوم المتني እና ታትሪኡ ኣለኹም ናይ ባኒ ማሽን ባኒ ካብ ላይ ሰራሕ እንደ ጊዜ በቃ ካብ ላይ ጠፍ ቪድዮ ማዓልታዊ ምልቃቕ ተወርሕ በቃ በጣም ርብሽብሽ ይለየ ብቻ ግን ኮሮና መድሃኒ ዓለም ቀድሚ ኸዚ ዝኾነ ተቕሓ ክትስረቕ ተታሒዙ እዩ ኣብ ላይ እውን እሽተይ ተናገረ ነይራ ታቕሓታ እያ ሚዛን كونغو جاما بو كونغو جاما لشوت ديو كونغو جاما للوت قاللو للو حق الزرو إسا ياو شدشتا شحيبة ميزان الجزء هو بربر شتية قشو بربرنا قشو المزن الميزان شدشتا شحبر هي الجزء كلها بحسب وزك أو إيدو تقولي في ميزان مالتيو جزافير مسكن رأيو ما نا جزافير تأمر من محل فوق أيه مني كل جزء بقى كنا برتلنا كل جزء فتنايو أمرت نبرتلنا فتنا لبزحة قعزية حزخا دي حزخا هفتمخا دخخا صبو نبرا نمرخا أي نمرخا بقى صبو نبرا نمرخا ونسي صبو نبرا لنور لا لينورس بقى فتناس للايا صبو نبرا للو فتنا لويو هفتم لخوانا فتنا لويو دخال لخوانا فتنا لويو بقى كله بقى قبل المريت نبرتنا ناس فتنا يلك همز أنور يلخت خوينو أبسديت هنا عادي فتناتات بزح يقاطم يجين كل فتنة أو كل ود سبيت يجين كل أي وقتي لا سوشيال ميديا حدا ينبي كل فتناتات لقاطم لا سلالي وقتي ينبي أو كل للي يحواتي أنا تعيق لك ندليا بزح فتناتات يقاطم مني فرق أي وقتي خازت لهم نايباني ماشنون لك كاب حدا ليواو كاب حدا سللتي أمليت الله ويكعات جنيات تحيزالا مالتيو كتسرق جزافير مسكن دحان بقى مالسي كتنا قرص بتعمي يلقرمكم تسرار قوم كسرقو كلو كعزو كلو كحالف كلو من قد قدم مسرقهم قدم مسرقهم كحالف كلو بغيرهم قلتات كعزو تلوس هامي غيرهم هاملشود خوالا وهن هالخا وصي مسفلخا
እሺ ዓምልካታተልካ ገለና ሌባ ነገር ብጣዕሚ ይልገርመኒ እና እንደ ጊዜ የባን ሰሪሕ ነይኹም አንታም ዝትርእይዎ ታናይ ባን ማሽን ካብ ሰራኦ ወይ ከዓ ካብ ሌዋው አምሊጣ ተታሒዛ ንሰርሐላ ኣለና ንምባል ደልየ እና ታላዕለወይቲ ሰርሐላ እየ ትርኢ ኣለኹም ክልተ ገጽ እያ ላዕሊ ብታሕቲ እንደ ሸሓት ተዋዋ ናይ ባን ማሽን እያ ሕሰዎ ካፍቲ ኤሌክትሪክ ለቂቆም 3-4 ኮይኖም ደፊኦም ናብ መሃንድራ ወዲዩ ናብ ጋሪ ገለ ክፅዕኑ ተታሒዞም ማለት እዩ ተመስገን ብቻ እንዴ ኩሉ ነገር ናይ እግዚአብሔር ተአምርስ ጣዕሚ ይልገርመኩም እናስ እንታይ እየ ክብል ደልየ ንምንታይ እዮም ፅየ ኢላውዚ ዓዲ ኣቲና ዝኾነ ስራሕቲ ክንሰርሕ ተለና ብዙሕ ፈተና ከጋጥመና እዩ ነቲ ፈተና ግን በቃ ብተስፋ ምቑራፅ ብንድየት ብፍርሒ ወይ ከዓ ስኡልካ ብጭንቀት ለይኮነ ብትብዓት ኢና ክንሓልፈሉ ኣለና ኩራት ኣሕዋተይ እና ረእይዋ እዛ ታሕተይቲ ተሰራሚኩ ገለ መሳርሒኡ ኣልዒሎምዎ እዮም ካዊድዎም ታና ላዕለይቲ መስርሒታ ግን ያያህማ ኢላ ልምዓት ሰሪሐላ ማለት እዩ እና እንታይ ክብለክ እንደልየ ኣሕዋተይ ዓዲ ኣቲኻ ንስራሕ ክተውፅኣ ተለኽን ግድን እዩ ፈተና ክገጥመክን እቲ ፈተና ግን ክንስዕር ኣለና ረእዩ እዛ ላዕለይቲ ትሰርሐላ ከምዚ ገይረ እየ ዝሰርሐላ ረእይዎ ላዕለዋ እየ ኩሉ ግዜ እየ ዝሰርሐሉ በይኔላ ኮንኩም በይታሕትላ ሰራሕተኛ ጌርካ ብዙሓት ኮይንካ ክትጎኦም ትለውሱ ጎኦካ ትምድምድ ጎኦካ ትግንጥል ገለ ተብል ኢኻ ብዙሕ ኢኻ ትሰርሕ ግን ኣነ ስለልደኽመኒ ብቻ ብላዕሊ እየ ዝሰርሕ እዛ ትርእይዎ ኣለኹም ግን በቃ ኣምሊጣላ ብዝኾነ ኮይንስ ካፍቲ ድዩ ካፍቲ ኣምሊጣላ ንሰርሐላ እዚ ታሕተዋይ ግን ረእይዎ ተልዒሎምዎ ሰራሚክ እኒኦ ብላዕሊ ልኾን ተልዒሉ እዩን ያ ብቻ እግዚአብሔር ይመስገን ጥፍእፍ ልበልኩ ላይ በኣቲ ገለ ኣቲ ማለት ዝኾነ ፍትና ከጋጥምካስ ትዳናግፅ ኢኻ ካብ ቀስ ብቀስ ተረጋጊዕካ ገለ ናብ ስራሕካ ተኣቲኻ ተካይድኡ ሃመኢሎም ኣትዮምኒ ሃመይ ገይሮም ሓሲቦምዎ ብበይ ሰውፅዮምዎ እቲ ገመዳት እቲ ናይ መብራህቲ ኤሌክትሪክ ትጋጣጥሚ ናይ ማሽን ባን መስርሕስ ከመይ ገይሮም ለቐቂዮምዎ ገለ ይሕስበካ ይጨናነቐካ እሞ ትሰርሖ አይዲያ እውን ይጠፍአካ ተጨናኒቕካ ማለት እዩ እና ብኡ ምክንያት እየ ንእሽተይ ጥፊ ኢላኒ ከዚ ግን ያው ታባን እውን ክንደይ ግዜ ሎማዓንቲ ተሰሪሓታ ኣላ ከምዚ ትርእይዎ ኣለኹም ይሰርሐላ ኣለኹ እየ ይውፅእ ኣለኹ እየ ባኒ ብቻ እስኪ ኣብ ስደት ዘለና ወይ ውልናርና እኳ እንደ ስደት ርኢና ምስኣትና ብጣዕሚ ለዋሃት ገርህታት ብጣዕሚ ኢና ንተሓላለና እስኪ ላይክ ጎርሌ ኣሕዋተይ ስኻትኩም ተተባብዑኽና እምበ ብዙሕ ኣብ ትግራይ ወይ ኢትዮጵያ ለሰብ እኳ ክንደየናይ ብጣዕሚ ተሰሪሕካ ብጣዕሚ ይልጥምተካ ቃል ታሕቲ ኢኻ ትኾን ተመሊስካ እናሰራሕካ እናፃዕርካ እንታይ ኣነስ እንታይ ዓይነት ሓበሻ ማለት ኣፍሪካ ድንብል ዋላ እንትን ኢና ንኾና እስኪ ብቻ ስኻትኩም እተባብዑኒ ሳብስክራይብ ላይክ ነገርኩም ኣጅኹ ወደኒ ክቡራተይ ካብ ዝኾነ ዕንቅፋት ካብ ዝኾነ ፈተናታት ወፂኢኻ ከምዚ ተረጋጊዕካ ላዋኹም ሓሳብካ ክትከፍል ከምዚ ትመፅእ ተለካ ካብኡ ቆንጆ ቆንጆ ኮመንት ትፅሕፉ ተለኹም ፅሕፋት ተለኽን እንደ ኣሕዋተይ ልባመት ብጣዕሚ ኢኻ ትተባባዕ ኣጅኺ ከምዚ እዩ ኣጅኺ ከምዚ እዩ ትብል እንተለኹም ብጣዕሚ እዩ ሞራል እንትን በቃ ተስፋ ልሰንቕ ካባኹም ካብ ትግራይ ለሰብ ምንም ተስፋ የብልዩ ባህል ይከኣል እዩ ብትክክል እየ ግልፂ እየ ነግረኩም ኣለኹ ዳርጋ ኩሉስ ተስፋ ክህበካ ዘይክእል ታሕቲ ክጥርቁሸካ ወይ ብልኮነ ዕንቅፋት እንትን ድሕርሕር ክንክትብል ይገብረካና ንስኻትኩም ካባኻትኩም እዩ ተስፋና ሰርሕ ተለና ኣጅኹን ኢልኩም ላይክ ቤተሰብኩም ንዕረኽትኩም ሽር ናገርኩም ሳብስክራይብ ናገርኩም ክትተባብዑና ትኽእሉ እስኹም ኢኹምና